ሰላም ቤተሰብ ናይ እግዚአብሔር አምላክ ኩሉ ግዜ ኣብ ቤተ ክርስቲያንና ወይ ከዓኒ ኣብ ክርስቲያን ኦርቶዶክሲ ተነጋገር ሓንትላ ብሓንቲ ኩላሶ መንግስተ ሰማያት ዘውርሱ ኣቦት ብልያ ምክንያቱ ሓጢኣት ሙሉእ ጌርካ ሓንቲ ኩላሶ ከለስካ መንግስተ ሰማያት ክትኣቱ ትኽእል ዲኻ እዞም ኣቦ እዚኦም ከዓ በዚ ዕለት እዚ በዓል ዕረፍቶም ስለ ዝኾነ ኣምፅያ ዘለኹ ነዚኣ ንኩሉ ክርስቲያን ክሰምዓ ገዳማት እትኸዱ ኣብ ዝተፈላለየ ናይ ትምህርቲ ሰንበት ኣባላት ዝኾንኩም ድሕሪ መኣዲ ትብላዕ ሓንቲ ኩላሶ ሰለስተ ኩላሶ ኣላ እታ ጎዝሎም ምንታይ እያ ትብል እቲ ንሕና ንበልዖኸ ሰለስተ ኩላሶ ኸ ናይ ምንታይ እዩ ምክንያቱ ሰለስተ ኩላሶ ዝበልዐ ክምሕረልካ የድልዎም ብትክክል እግዚኣብሔር ኣምላኽ ፅኒኢልና ንስማዕ እዮ ናብ ካልኦት ንክበፅሕ ግን ነዚ ናብ ኩሉ ማለት ሸር ክንብሎ ይግባአና ምክንያቱ ቫይራል ኣይወፅን ዘሎ ስለ ዘይረአ ዘሎ ኣብዚ ታራ ክንዋፃ ይግባአና ናይዚ ፍሬንድስ ዝኾንኩም ኩላኻትኩም ኣቡነ እዞም ኣቦ እዚኦም ኣቡነ ሃቢብ ወይ ከዓ ኣባ ቡላ ተባሂሎም ሳልሳይ እውን ኣቡነ ኣቢብ እግዚኣብሔር ኣምላኽ ባዕሉ ዝበሎም ሃቢብ ዘይኮንካስ ኣቢብ ኢኻ ክትበሃል ዝበሎም ብሓንቲ ኩላሶ ከዓ መንግስተ ሰማያት ዘውርሱ ብሓንቲ ኩላሶ እያ ሰለስተ ኩላሶ ኣይኮነን ናዚያ መብራህርህ ክበላ እየመፅእ ዘለኹ ምክንያቱ ገለገለ ሰባት ድሕሪ መኣዲ ፀኒሕና ሰለስተ ኩላሶ ዳደልል ኣቢልና ንኩሉ ሲና ሓንቲ ኩላሶ እያ ግንታ ትኽክላዊ ጎድሎም ሎማዓንቲ ስንክሳር ተተመልኪትና ዕለት ዕረፍቶም እዩ ክሳብ 7 ግዜ 10 ግዜ ካብ ሞት ከም ተስዮም ከም ናይ ቅዱስ ጊዮርጊስ ገድሊ ከም ተጋደሉ ቅዱስ ጊዮርጊስ ብዙሕ ግዜ ሞይቱ ከም ተሰብ ብዙሕ ተጋድሎ ከም ተጋደሉ ምስ ሰማዕታትን ምስ ጻድቃንን ዝቁፀሩ ኣቦዮም ኣብቲ ግዜ እቲ ኣብ ዘመነ ሰማዕታት ተወሊዱ ኣቡነ ሃቢብ ይብል ኣብ ዘመነ ሰማዕታት ክብለዱ ከለዉ ንሓደ ዓመት ከይተጠመቑ ፀንሖሞ እመቤታችን ተገሊፃ ንሓደ ጳጳስ ሊቀ ሰላባሪዮስ ዝተባሃለ ሊቀ ጳጳሳት ኪዳ ኣጥምቆም ሰለቶም ከጥመቆም ኢሎም ምስ መፀ ነዞም ኣቦ እዚኦም ወዲ ሓደ ዓመት ስለ ዝነበሩ ኣሃድ ኣብ ቅዱስ ኣሃድ ወልዲ ቅዱስ ኢሎም ሰለስተ ግዜ ሰገዱ ኢሉ ክብርን ምስጋናን ንእግዚኣብሔር ኣምላኽና ይኹን በዚ ምክንያት ምስ ተጠመቑ ወዲያው ናብቲ ጣዖት ዘምልኽ ዝነበረ ንጉስ ስለ ኢየሱስ ክርስቶስ ሰበኹ ብዙሕ መከራ ኣብ ርእሲኦም ብዙሕ መገረፍቲ ወረደ ክሳብ ሞትን ኣብ ርእሲኦም ወሪዱ በዚ ምክንያት ከዓ ኢየሱስ ክርስቶስ ከዓ ካብ ሞት የተሰኦም ነሩ ብዙሕ መከራ ተቐቢሎም 7 ግዜ ካብ ሞት ከም ዝተስኡ ዕለት 29 ሚያዝያ በዓለ ዕረፍቶም ሎማዓንቲ ጥቅምቲ ከዓኒ ናይ ኣቡነ ሃቢብ ወይ ከዓ ኣቡነ ኣቢብ ዝበሃሉ በዓለ ዕረፍቶም ምክንያቱ ክንደይ ግዜ ድዮም ሞይቶም እንተልና ብዙሕ ግዜ ቅዱስ ሚካኤል ብኣክሊል ብግዜ ዕረፍቶም ብኣክሊል ብርሃን ኣቐፂሉ ናብ